ዋላ እኳ ክድቅስ ኢሉ ከም ቀደሙ ኣብ ዓራት እንተደየበ፣ ናይ ሎሚ ግና ፍሉይ እዩ። ቁሪ ከለኽ ንሱ ሃሩር ስለ ዝገበረሉ ክድቅስ ኣይከኣለን። ሓሚሙ ከይኮን ደጋጊሙ ነብሱ እንተፈተሸ እኳ፣ ንፈውሲ መሓላ ናይ ረስኒ ምልክት ኣይተሰምዖን። እንታይ ዝኸውን ዘለኹ እንዳበለ ደጋጊሙ ንውሽጡ እንተፈተሸ፣ ዋላ ሓደ ዘሸግር ወይ ዘጨንቆ ነገር ኣይረኸበን። ክላ ብነፍሲ እንዳበለ ክሳዕ ድቃስ ዝመጾ ልቺ ናይ ኮመዲንኡ ወሊኡ ሞባይል እንዳተናኸፈ ከሎ፣ ብናይቲ ዘለዎ ሃገር ቁጽሪ ዝተለኣኸሎ መልእኽቲ ስለ ዝረኣየ፣ ናይ መን ደኣሎ ሽም ዘይብላ እንዳበለ ከይከፈቶ ብላዕሊ ከሎ ምስ ኣንበቦ፣ እንታይ እዚ? ሕልሚ ድዩ ዋላስ ጋህዲ? ዋላስ መዓልቲ ሓሶት እንዳበለ የእንቱ ሓስዩ ደጊሙ ከንብብ ጀመረ። በሬ ሓወይ፣ ማዕረ ክንደይ ከም ዘፍቅረካ ትፈልጥ ኢኻ ምሽ? ብጀካኻ እውን ክነብር ከም ዘይክእል ደጋጊመ ነጊረካ እየ። ትማሊ ጥራዝ ሙሉእ ጽሒፈልካ ኣንቢብካ ስቕ ጥራሕ ዘይኮነስ ብኩሉ ብሎክ ጌርካኒ። ኣነስ ወደይ እንታይ ገይረካ? ንጹሕ ልቢ ሒዘ ካብ ሓደ ምሽሕ ግዜ ለሚነካ። ንስኻ ግና ተሰምዐ ሰብ ኣይኮንካን። በል፣ ብዘይ ብኣኻ ካብ ምንባር ሞት ይሕሸኒ። ኣንቢብካ ኣብ ውሽጢ 5 ደቂቕ እንተዘይመሊስካለይ፣ ኣብ ማይ ጥሒለ ክሞት እየ ኣብኡ ኮይነ ዝሰደልካ ዘለኹ። ልቡ ፍርሓት ፍርሓት እንዳበሎ ነታ ኣብ ሞባይሉ ዘላ ሰዓት ምስ ተመልከተ፣ እቲ መልእኽቲ ካብ ስደት ድሮ 11 ደቂቕ ኣቑጺሩ ነበረ። ከይተረድኦን ከም ፈጥፈጥ ስለ ዝጀመረ፣ እንታይ ክገብር ከም ዘለዎ ሕርብት በሎ። ብጌጋ ናብኡ ከም ዝመጸ ኣይሰሓቶን። ጸኒሑ ግና ነብሱ ብዝተኻእሎ መጠን ከረጋግእ እንዳፈተነ ናብቲ ቁጽሪ ክድውል ጀመረ። ሓደ ግዜ ጸውዐት፣ ደገመት፣ ሰለሰት እንዳበለት ቀጸለት። መልሲ የለን። ኦሮማይ፣ ጓል ደኣ ኣብ ገሊኡ ማይ ጥሒላ ሞይታ እንዳበለ መሊሱ ደኣ ደጊሙ ምድዋሉ ቀጸለ። ኮይኑ ግና ዝቕበሎ ሰብ ኣይረኸበን። ኣንታ እንታይ መዓት እዩ? ለይቲ ምድርስ ዘይሓሰብካዮ ዶ ደቦሎ ይወርደካ እዩ? ኣንታ መን ከ ትኸውን? ኣንታ ናይ ብሓቃ ዲያኸ? እውይ፣ ኣቱም ሰባት፣ ካብቲ ዓራት ብምውራድ የማን ጸጋም እንዳበለ ቴሌፎኑ ምስ ተዓዘበ፣ ደጊሙ ዝድውል ኣይረኸበን። በጃኺ ተቐበልኒ፣ ካብ ነፍሲ ምጥፋእ ዝዓቢ ሓጢኣት የለን፣ ብምድርን ብሰማይን ክሓተኪ እንዳበለ መሊሱ ምስ ፈተነ፣ ወይከ ኦሮማይ፣ ጓል ደኣ ብገዛእ ኢዳ ተቓቢጻ እያ። ኣታ በሬ ዲኻ ዝበለቶ? ክሳብ ክንድዚ እንዳተጸለለትሉ እንታይ ኮይኑ ፍቕራ ዘይቅበል? ምርኦ ኮይኑ ድዩ ዋላስ ኣፍቃሪታ ኣላቶ ኮይኑ? ኣነ ዝልምና ጓል ስኢነ ንሱ ኸኣ ይገርም እዩ እንዳበለ ሕጂ እውን እንተፈተነ ወይከ ምስ መረሮ ግና፣ ወዮ ደኣ ማዕረ ክንደይ ከም ተፍቅርኒ ከረጋግጽ ኢለ እምበር፣ ካብቲ ግምተይ ንላዕሊ ኣነ እውን የፍቅረኪ ይፈትወኪ ዝብል መልእኽቲ ሰዲዱ መልሳ ብተርባጽ ክጽበ ጀመረ። ሞባይሉ ግና ብጌጋ ምላሽ ክትሕብ ኣይተራእየትን። ቻው ኣኸለ፣ መንግስተ ሰማያት የዋርስኪ። እንታይ ደኣ እሞ? ጠዊኺ ካብ መጻኺ ጽቡቕ ክምነየልኪ እምበር፣ ወይ ፍቕሪ ትገብር። ፍቕሪ ትርጉሙ እንታይ ድዩ? ህይወት ይዘርእ እምበር ህይወት ከጥፍእ? ክሳብ ነብሳ ተጥፍእ ረኺቡ ዕድለኛ ዝነበረ እዚ ወዲ። ኣቱም ሰባት፣ ዘይኣመለይ ዘዕገርግረኒ ነዚ ማለት እኮ እዩ። ምስኪነይቲ ጓል ሬስኣ ክልዕለለ ናባይ ብጌጋ መልእኽቲ ዝሰደደት። ወረ ማዕረ ክንድዚ እንዳፈተወቶ ኣብ ሞባይላ ኣየመዝገበቶ ማለት ድዩ? ከመይ ከመይ እዚ ነገር? እንዳበለ ድቃሱ ገዲፉ ምስታ ሞባይሉ ቃልሲ ኮነ። ኮይኑ ግና እንትርፎ ብሓሳብ ምውጣር እምበር ዋላ ሓደ ፍታሕ ከምጽእ ኣይተረኣየን። ንስኺ ኬድኪ ኢኺ ምሳኽን ስድራኺ እምበር፣ እዚ ኩሉ ከምዛ ዘዕበየስ ንብላሽ ብከንቱ ክትጠፍኢ የሕዝን እዩ። ጓል ክንደይ ዓመት ከ ትኸውን? በሬ ድያ ዝበለትካ? ከመይ በሪርካ ጥፋእ? ኣታ እዚ ፍቕራ ንዓይ ዘይኮነለን ነይሩ። ኣነ ምስ ፈጣሪ ብልቢ ተፍቅረኒ ሓበኒ እንዳበልኩ ለይትን መዓልትን ጸሎት ይገብር ይቃለስ። በዓል እዚኦም ከኣ ጽጋብ ድዩ ዋላስ እንታይ? ምዃነ ዘይፈልጦም ክንሰይ እንታይ ዘዛርብ ኣለኒ? ንሳ እንተኾነት ከይዳ እያ። ፈጣሪ ብየማናይ ኢዱ ይቀበላ። ምድቃስ ይሓይሽ ኢሉ ክዕምጸጽ እንዳበለ ከሎ ግና ቴሌፎኑ ብርቱዕ ናይ ደወል ድምጺ ኣስምዐት። ብስንባደ ዝኣክል ልቡ ሓፍ ኮፍ እንዳበለት ትቕብል ኣቢሉ፣ "ሄሎ፣ ሄሎ፣ ኣለኺ ዶ?" ምስ በለ፣ በሬ ሓወይ ኣለኹ ምስ በለቶ፣ ዘይፈልጣ ክንሱ ግና ሓጎስ ብሓጎስ ኮነ። ምዃን ትንፋስ ወዲ ሰብ ክስቶ ትብለሉ ኣይኮነን። በሬ ሓወይ፣ ሕቶይ ተቐቢልካ ዲኻ ምስ በለቶ፣ እወ፣ እወ፣ ተቐቢለ ኣለኹ፣ ንዒ ጥራሕ ቀልጢፍኪ ንገዛ፣ ወይ ኣበይ ኢኺ ዘለኺ፣ ሕጂ ክመጻኪ ምስ በላ፣ እንታይ ደኣ ድምጽኻ ተቐይሩኒ፣ በሬ ኣይኮንካን ዲኻ ምስ በለቶ፣ እወ ድየ ክብላ ኖ ሕውስውስ በሎ። ኣለኻ ዶ በሬ ምስ በለቶ፣ ኣለኹ፣ ንፋስ ወሲደ ቁሩብ ተጸሊኣትኒ፣ ብኸመይ ከማን መልእኽቲ ዘይረኣኽዋ፣ ደሓር ከኣስ ዘሰንብድ መልእኽቲ ሰዲድኪ ድምጺ ኣይኮነን ካልእ እንተ ዝቕየር ዘገርም ኣይኮነን። ሕቶ ፍቕርኺ ተቐቢለዮ ስለ ዘለኹ፣ በጃኺ ዋላ ሓደ ከይትገብሪ፣ ኣበይ ከም ዘለኺ ንገርኒ ጥብ ክብለኪ ምስ በላ፣ ዘላቶ ቦታ ምስ ነገረቶ፣ ልዕሊ እቲ ሰንቢዱ ዝጸንሐ ስንባደ ወሰኸሉ። ኣብ መንጎኦም ናይ 3 ሰዓት መንገዲ ፍልልይ ኣሎ። እምባእ እንዳበለ፣ እንታይ እንተገበርኩ ይሓይሽ ክብል ድሕሪ ምጽናሕ፣ ጽብቕተይ፣ ሃሚመ ስለ ዘለኹ ክመጻኪ ስለ ዘይክእል፣ ንስኺ ምጽኒ ገዛ፣ ብኡ ጌርካ ትርእኒ ምስ በላ፣ ሕራይ መጻኹ፣ ዘይፍቕርኻ ደኣ እንታይ ኣብ ከምዚ ደረጃ ኣብጺሕኒ ቻው ኢላ ሞባይላ ዓጸወት። ኡፍ፣ ተመስገን ኣምላኽ በለ። ተስፋ ይገብር እዚ ድንዙዝ በሬ ህይወታ ከድሕና። ኣንታ ሕጂኸ መን ገዛይ ምጺ ኢሉኪ ኢሉ ጥራሕ ዝገደደ ናብታ ዝነበረታ ከይመልሳ። ኣብ ሓደ ገዛውቲ ይኹኑ ዶኸ? ብዝኾነ ሕጂ ኣነ ግቡእ ገይረ ኣለኹ። ተስፋ ይገብር ጽባሕ ንግሆ ደዊላ ክተመስግነኒ። ፈጣሪ ዝለኣኸኒ መልኣኽ ኮይነልኪ ኣለኹ እንዳበለ ሞባይሉ ኣብቲ ኮመዲኖ ኣቐሚጡ ልቺ ኣጥፊኡ ምስ ድቃስ ክቃለስ ጀመረ። ካብታ ምሸት ንኔው ዋላ እኳ ሞባይሉ ደጋጊሙ እንተተዓዘበ፣ ናታ ደሃይ ከይሰምዐ ሓሙሽተ መዓልቲ ኣቑጸረ። ኣብ ነፍሲ ወከፍ መልእኽቲ ዝኣተወ ወይ ዝተደወለሉ ናታ እንዳመሰሎ ብቕልጡፍ ይዕዘብ ምሽ፣ ካልእ ኮይኑ ምስ ዝጸንሖ ክላእ እንዳበለ ኢዱ ናብዝን ናብትን እንዳወዛወዘ ምስ ነብሱ ይበኣስ። ኣብ መበል ሻድሸይቲ መዓልቲ ልክዕ ንፍርቂ ለይቲ 5 ጎደል ቴሌፎኑ ድምጺ ኣስምዐት። ዋላ እኳ ደቂሱ እንተነበረ፣ ምጽዋዕ ምስ ኣብዝሐት ግና፣ ኣንታ ሕጂኸ መን እዩ ዝድውል ዘሎ? እንታይ እዮም ከስምዑኒ? እንዳበለ ቴሌፎኑ ሃሰስ ኢሉ ድሕሪ ምስሓብ፣ ሄሎ ምስ በለ ብእምቱ፣ ሄሎ ዝብል ናይ ጓል ኣንስተይቲ ድምጺ ምስ ሰምዐ፣ ንሳ ክትኮነሉ እንዳተተስፈወ ብዘይ ልቡ፣ ኮቦርታ ይትበል ኣንሶላ ብሓይሊ ቀላዕሊዑ ኣብቲ ዓራት ደው በለ እሞ፣ ሄሎ፣ ሄሎ፣ መን ክብል ምስ በለ፣ ይቕሬታ ካብ መሴ ደዊለ ኣመላይ ከይትብለኒ እምበር፣ እታ ነብሳ ክተጥፍእ ዝሓሰበት ብጌጋ ናባኻ መልእኽቲ ዝሰደደት ዘኪርካኒ ዶ ትኸውን? ምስ በለቶ፣ ዘኪርካኒ? ትላገጺ ዲኺ ዘለኺ? ከመይ ኢለ ክርስዓኪ? ኣይ ብዛዕባኺ ክሓስብ ድቃስ እንድየ ስኢነ ዘለኹ ምስ በላ፣ የቐንየለይ ዝሓወይ፣ ከመይ ዘይትሽገር፣ ግና ህይወተይ ካብ ሞት ስለ ዘትረፍካያ ብልቢ እየ ዘመስግነካ። ብምንታይ ከም ክኽሕሰካ እውን እንድዒ ምስ በለቶ፣ ኣቲ እንኳዕ እሞ ከምዚ ኢልኪ ተረጋጋእኺ፣ እሞ ሰሊጡ ክኸውን ተስፋ እገብር ምስ በላ፣ ምስላጥ ኣይሰለጠንን፣ ግና ገዛ ምጺ ክትብለኒ ትዝክር ዶ ምስ በለቶ፣ ትዝክር ዶ ኣይትበለኒ፣ ኩሉ ኣብ ሓንጎለይ ተቐሪጹ ምድምሳስ ኣብዩኒ ዘሎ ከማን ምስ በላ፣ በለ ሓጎሰይ ምቁጽጻር ስኢነ ከም ዑፍ እንዳበረርኩ ኣብቲ ገዝኡ ከይደ መዓጾ ክኹሕኩሓካ። መን እዩ ለይቲ ምድሪ ዝኹሕኩሕ እንዳበሉ ንሱን ሓንቲ ጓል መዓጾ ኣይከፍቱልካን። ከምዛ ብታሕጓስ ጸሓይ መሲለ ዘይነበርኩ ንዕለተይ ደገ ዝሓደረ ቆስጣ መሲለልካ። ብዝኾነ ከሕጽረልካ፣ ዋላ እኳ ይፈትወኒ እንተኾነ፣ ተጋግዩ ነታ ምስኡ ዘላ ኣጥኒስዋ ድሮ ሻሙናይ ወርሓ ኣቑጺራ ኣላ። ተመራሲሑ ከሎ ምሳይ ፍቕሪ ክትጅምር ስለ ዝደሊ ዝኣበየኒ። ከምዚ ኢለ ክዛረብ ከለኹ ዋላ ሓደ ዘይተሰምዓኒ ከይመስለካ። ሽዑ ነታ ጥንስቲ ሓኒቐ እንተ ዝቐትላ ኣይምጸላእኹ ነይረ። እቲ ዛንታ ነዊሕ ግና ብሕጽር ዝበለ ከምዚ ይመስል። ብዝኾነ ኣበይ ቦታ ትህሉ? ህይወተይ ናይ ዘትረፍካያ ድራር ክጋብዘካ፣ ብኡ ገይረ ኸኣ ኣስፊሐ የዕልለካ ምስ በለቶ፣ ሓንቲ ሕቶ እንዶ ክሓተኪ እሞ ምስቲ በሬ ዝበልክዮ ፍቕርኺ ኸ እንታይ ክትገብርዮ ኢኺ ምስ በላ፣ ንሓሙሽተ መዓልቲ ነቢዐ ንበሬ ቀቢረዮ እየ። ድሕሪ ደጊም ምስታ ዘጥነሳ ይንበር ምስ በለቶ፣ ምሽ ሕራይ ጽባሕ በሊ ንደዋወል ኢሉ ቴሌፎኑ ዓጸወ እሞ፣ ኣንታ ፈጣሪ ኣቦይ፣ ኣነ ጓል ዘይሃብካኒ ኢለ በዚ የማርር፣ ለካ ንስኻ ዝሓሰብካለይ ከሎ እዩ። ንዓኻ ዝበላ በየን ከም ትመጽእ ኣይፍለጥን እዩ ክበሃል ሓቂ እዩ። ኣንታ ይስለጠኒ ኣይስለጠኒ ከይፈለጥኩ እንታይ እየ ዘሕተፍቲ ዘለኹኸ? ምዃኑ ናተይ እንተዘይትኮን ዶ ብጌጋ ናባይ መልእኽቲ ሰዲዳ? ግናሲ ብዙሕ ዘይተመለሰለይ ሕቶ ኣሎ። ሓደ፣ ብኸመይ ተጋግያ ናባይ ሰዲዳ ትኸውን? ካልኣይ፣ እዚ ኩሉ ሽዑ ክድውለላ ዘይተቐበለትንስ ረብሪበ ክድቅስ ክብል ዝደወለትለይ ኣበይ ጸኒሓ? ክትምልሰለይ ዘለዋ ነገር እዩ። ቆጸራ ሒዝካ ኣብ ዘላቶ ጥብ ምባል እዩ። ንበሬ ዝተሓሰበት ንዓይ ክትከውን ትኽእል እያ። በሬ፣ እንቋዕ ካልእ ጓል ኣጥነስካ ኢለ ከይሕጎስ። ትንፋስ ሰብ ወሲድካ ኔርካ ግና። ሳላኻ ኣታ መን ኢኻ ሽማ? ደሓን ከርክበሉ እንዳበለ ገዲ መባሊት ኮይና ተራእያቶ በቲ ሓጓስ ሓደ እግሩ ንየማን ሓደ እግሩ ንጸጋም ዘራጊሑ በጥ በለ። ክቡራት ተኸታተልቲ እዛ ቻነል ናይ ሎሚ እዚ ይመስል ነይሩ። ኣብ ዝኾነ ሰዓትን ግዜ ተስፋ ዝበሃል ከይትቆርጹ። እቲ ምንታይሲ ጽባሕ ሓዳሽ መዓልቲ ስለ ዝኾነትን እንታይ ሒዛትልካ ከም ትመጽእ ስለ ዘይፍለጥ። ነዚ እንዳዘኻኸርኩ እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ እቶም ላይክ ዘይሃብኩሞ ላይክ ሃብዎም። ሃናጺ ርእይቶ ኣብ ታሕቲ ጸሓፉ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ጥዕና፣ ዓወት፣ ቅሳነት፣ ፍቕሪ እንዳተመነኹልኩም ሰሰናዩ።